حبرت أوروبا بقداي تقرأي حدش مجلس زوج أخوين قفان عواجن دو كبلن اسم مع بريجراخ تكبر كل شو ماكلات نابل زبك مصن حاتي طلام هو حات دمان لوق حبرت أوروبا بيجي زوج مجلس نتيجهم أبدي سابس تتعيش بيت مخرن سلام اللو تنبوغون حرقنا من قد زبالة سقوم تحو حات دو كبل حاتي طلام هاي تجيتها توردا بشموس تزرق حتى بتعب سراوتش مكل خالنا يفتراو تيتي بمفعل نتحساب نتيجهم بريجدانت الصوماليا دحرنا جبت عدتونا بيجي بياتو أو اشتحد صومن زغورو سالساي ناي وصا هاغرات عدت كوينلا سلام طعنا بلنا بيتسب كل ميديا نساعات زحزنا محبريتاتات بقند نتبታት فلمنام نسنا مكتتالكم بخبر بمعدام ناب زرزر مبيلنا حبرت أوروبا بقداي تقرأ حدش مجلس زوج أخوينو قفان أواجن دو كبلن نسم مع بريجراخ تقبر كل شو معكلات نابل زب كمتون حاتي طلام هو حات دمان لوخ حبرت أوروبا بيجي زوج مجلس نتيجهم عبدي سابس تتعيش بيت مخرن سلام اللوتن بوغونو حرقنا من قد زبالة سقوم تحو حات دو كبل حاتيتهم لوخ حبرت أوروبا بيجي زوج حدش مجلس إياه عب سمين إثيوبيا بفلايد ماب تقرأ زلو تريز شاقل مخان قليتهم هو حات قونا وزخونا كللاو بايتون مقامن بولك وساننا قديتا وتعدرا عسكرنا نمتكبارن زوصدم سقومتات نسم مع سلام بريجرا زي تحسن مخانا مع بتحفو كم زسفر يتحبير زلام كل مقنات نتوعل سلام بجبوت نمتكبار زخل زتبهتوز كجمرو حبرة أوروبا تاوعي تقريبيم بتوسخت حبرة بالعلاوي وكيل حبرة أفريكا بريجدانت نيجيريا نبر وليسون قنا باسانجو زمرحنا عرق سلامن مرققان تعرمو لبومل كم زدقف بمسارة تزوات تابتاب نايتتكالاف لطولام هو حات دمان لو حبرة أوروبا بإثيوبيا زوج مجلس بمنطقة تحبريتا جيجان أبايتا زول حكي زين تبارقني كبل أبزوج على مجلس أفليتهم أتود معرة زخنا كل أبايتا مصري تزبل كسي مسر زي ولا مخان بمجلات حدث مرت كل أبايتا تجريت راح كم زلوا أب صحف وكم زسفرة تجلتهم بتوسختي جزام بمحضر ربح حزب تجري بمحلا وكم زفشل بموقع فيدرال منجسي نتسم مع سلام بقصالي تحصل كم زلوا تنتير لام بوجن حبرة أوروبا زغربنا قديتا وتهدروا عسكرنا يكايدو لزبل كسون نصر زي كونن بچبطي زي تدغفن مخان حوحات نصيغولم اب زوريا تግራይ نوسخ زمت زلو تهدرو منقساس سغات بمفطارو حزب تግራይ كاب زخونه ناي هلاو سغات رؤسو ناي مكلخال مسل كمزلو ابتيلوم يزوصو حدش مغلص غليصوم اب اديس ابا ستايش بيت مخرن سلام لوتن بوغون حدغኛ መንገድ ዝبل سغوم تحوحات دو كبل حاتيتولم بيت مخر سلام لوتن بعلت 20 سنه 2018 عام تمرت اب زسالطو على ديبو اب زهابو مغلصي حزب تግራይ بناي مرحتو دخمتن قداماو قرحنتن بترغاغامي ناب زيدل كينات بمتاو اماي تشحت دقو እንዳገበረ ክብሩን መንነቱን እንዳحلو ዝመጽ ህዝቢም ናይ ዝመቀጽልታ ዝኾነ 2013 ዓም ተምረት ዝተወላዕ ኩናትውን በመሪር ተጋድሎ መኪቱ በስምምዕነት ሰላም ፕሪቶሪያ ከኽንበት ገሪም ይኹን እምበር ብዘይካ ውከትን ኩናትን ክነብሩ ዘይኽሉ ተረፍ መረፍ ነበር ሕወሓትን መጻም ዶምን ነስምምዕ ፕሪቶሪያ በምጥሓስ ነጋሪት ኩናት ዋላን ተጎሰሙ በቲስካ ሐዚ ናሳውር ወዝመጽ መንገድ ህዝብ ትግራይ ከም ዘይቅበሎም ስለስተረዶም አፈናን ዓብዳን ሕጊ ቀምሽ ንምኽዳን ኣብ ቀረባ ንሕገ መንግስቲ ሃገርን ክልልን ሓዊስን ኩሎም ሕግታትን ደንብታትን ንማሕበረሰባዊ ልምድታትን ልምምዳትን እንኮላይ ሰባው መስላት ደቂ ሰባት ንምሕላው ብሕብራት መንግስታትን ዓለም ለኸ ትካላትን ጸደቁን ሃገርና ዝተቀበለቶም አዋጃት ዝጥሕስ ህላወን ድሕንነትን ህዝብ ትግራይ ንምሓስ ዝወጽ አዋጅ ቁጽሪ 336 ዝባር 2018 ዓም ተምረት ዝተሰሚ አዋጅ ባዕሉ አውጪና ጽዲቁን ዓመታት ንድሕሪት ተመሊሱ እውን ከፈጽማ በመንቅሳት ይርከብሎም ወላኳ ህዝብ ትግራይ ንዞም አውጪዎም ዘሎን ብዝመስሉን ጭካንን ድሕረትን ዝተመሎም ሕግታት በልዕሊና ተፈጸምዎን ጸላዕላ እናበልዎን እንተጸንሐ ዝድማ በሕጋራዊ ተደጊፎም ናብ ዝኸፈ መከራ ከም ዘእትዎ ለውጢ ሃሪፎም ቃልስና ዝጀመሩ ጀጋኑ ተጋሩ ቤተሰብ ናይ ምስቃይን ሃፍቶም ናይ ምዝራፍን ሸውሃቶም ከም ዝተኸፈተ ረድዮም ስለዝኾነ ድማ ዓላ ቤት ምኽርን ሰላም ለውጥ ነዚ በሓፈሻ ጸረ ደቂ ሰባት በፍላይ ድማ ጸረ ህላው ተጋር ዝኾነ ሕጊ ብትሪቃም ኣብ ተግባር ከይውዕል ድማ መላ ህዝብ ትግራይ በፍላይ ድማ ተሓለቕቲ ሰባው መስላት ትኹረት ትግፋን ሕግን ዝኾንኩም መንስያትን ትግራይ ኩሉ ዓይነት ቃልሲ ክትገብሩ ንጽዋዕ ብምባል ኣመላኺቶም እዚ ሕጊ ቀዲሙ ከም ዝተገለጸ ብዓብዩን ሕገ መንግስቲ ዝሃገር ደውዓዕ ዘበለን ሃገር ዝፈረመቶም ኮነ ዘጽድቆቶም ዓለም ለኻውን ህግራውን ኣዋጃትን ውዕላትን ዘመራስሕ ስለ ዝኾነ መንግስቲ ፌደራል ብሓደ ወይ በትኻሊ መንገዲ ኣብ ትግራይ ሕግን ስርዓትን ተተኺሉ
ኩሎም ናይ ፖለቲካ ሓይልታት ኮነ ህዝቢ ትግራይ ዝኣምነሉ ስርዓት ክሳዕ ዝትከል እዚ ዓማፅን ፀረ ህዝብን ጉጅለ ዘውጾም ኣዋጃትን ደንብታትን ኮነም ንውግእ ዝጠቅም ሃፍቲ ንምእካብ ዘውጾም ናይ መሬት ጨረታታት ኮነ ናይ ንብረት መሸጣታት ብሕጊ ክእገድ ኣብ ፌደራል ኮነ ኣብ ክልል ተቐባልነት ከም ዘይህልዎም ኣብ ዝሳተፉ ዝዕድግ ኮነ ዝመሓላለፈሉ ውልቀ ሰብ እውን ፌደራል መንግስቲ ውድቂ ከም ዝገብሮን እዚ ሕጊ ኣራዊት ኣብ መሬት ትግራይ ተፈጻምነት ከም ዘይህልዎ ክገብርን ሕጋዊ መስርሕ ክእውጀሉን ንጽውዕ ኢሎም ኣብ መወዳእታ ድማ ሰብ ሃፍቲ ትግራይን መፈጸምቲ ኣካላትን ዝጉጅለ ዕድመ ስልጣን ምንዋሕ ኣይሞቱለይን ዝብሎም መናእሰይ ካብ ምእሳር ብተወሳኺ ንኹናትን ንውልቃውን ቤተሰባውን ምህጠሪ ጅቦም ገንዘብ ዝእክብሉ ሕጊ የውፅእ ምህላዎም እውን ፍሉጥ እዩ ነዚ ከዓ ዝተዓቀበ ሃፍቲ መንግስትን ህዝብን ናይ ምሻጥ ምድለዋት ይገብሩ ስለ ዘለው ኣብ ከም ዝበለ ወራር ኢድኩም ከይተእትዉ ደጊምና ንጽውዕ ኢሉ ቤት ምኽሪ ሰላምን ለውጥን ትግራይ ኣይተ ጌታቸው ረዳ ብሽሙ ዝተዘርግሐ ጸብጻብ ሰራዊት ምክልኻል ናይ ፈጠራ ውፅኢት ብምባል ነቲ ሓሳብ ነጺጎም ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣብይ ኣሕመድ ኣይተ ጌታቸው ረዳ ብዕላው ገጽ ፌስቡክ ሰራዊት ምክልኻል ኢትዮጵያ ቢሉ ብሽሙ ዝወፀ ርእቶታት ፍጹም ናይ ፈጠራ ስራሕ ኢሎም ኣብቲ በኣስታት 1 ሚልዮን ተኸተልቲ ዝፍለጥ ገጽ ፌስቡክ ሰራዊት ምክልኻል ኢትዮጵያ ዝወፀ ጸብጻብ ኣይተ ጌታቸው ኣብ ሓደ ሃገራዊ መድረኽ ድሕነት ዝርርብ ኣካይዱ ብዝብል ዝተፈላለዩ ጥቕስታት ተቕሪቡ ነይሩ ይኹን እምበር ወጋሕታ ፋክትስ ብዝገበረ ነፃ ምጽራይ ዞም ዝርርባት ከም ዝተኻየዱ ዘረጋግጽ ዝኾነ ዓይነት ቪድዮ ድምፂ ወይ ድማ እሙን መረዳታ ክረክብ ኣይተኻለን ኣይተ ጌታቸው ንወጋሕታ ፋክትስ ከም ዝገለጾ ኣብቲ ጸብጻብ ዝተኻተቱ ጽሑፋት ናሃቱ ዝርርብ ዘይኮነስ ቦቶ መቕረብቲ እቲ ጽሑፍ ዝተፈጠሪኦም ዝኾነ ትሕዝቶ እቲ ጸብጻብ ሓቅነት ከም ዘንጸባርቕ ዝገለጸ እቲ ኣማኻሪ ብሽም ዝቐረቡ ጥቕስታት ብግቡእ ተፈልዮምን ተረጋጊጾምን ክቐርቡ ከም ዝሓተተ ተፈሊጦም ኣብ ጸብጻብ ሰራዊት ምክልኻል ብዛዕባ መጥቃዕቲ ሰሜን እዝ 2013 ዓመተ ምህረት ምስ ኤርትራ ግብፅን ሶማልያን ተፈጢሮም ብዛዕባ ዝተባሃሉ ጥምረታት ከምኡውን ጽምዶ ተባሂሉ ብዛዕባ ዝተጸውዐ ሕብረትን ፖለቲካዊ ውድቀትን ዝጠቕሱ ዝርዝር ነጥብታት ይርከብዎም ብተወሳኺ ኣብ እዋን ኩናት ዝነበሩ ወተሃደራዊ ትሕዝቶታት ምድንጓይ ህንፀት ዓብዪ ግድብ ህዳሴ ኢትዮጵያን ጉዳያት ርክብ ኢትዮ ሶማልያን ኣመልኪቱ ኣይተ ጌታቸው ረዳ ርእይቶ ከም ዝሃበ እቲ ጸብጻብ ብስፍሓት ተስፊሮሎም ይኹን እምበር ነዞም ኣዝዮም ወሰንትን ታሪኻውያንን ፍጻመታት ዝሓዘ ጽሑፋት ዘረጋግጽ ዝኾነ ዓይነት ሰነዳዊ ወይ ናይ ድምፂ መረዳታ ምስቲ ጽሑፍ ኣይቀረበን ብዛዕባ ጸብጻብ ካብ ሰራዊት ምክልኻል ኢትዮጵያ ርእይቶ ንምርካብ ዝተገበረ ጻዕሪ ንግዚኡ ኣይሰለጠን ከም ጸብጻብ ወጋሕታ ፋክትስ እቲ ኣብ ድሕረ ገጽ ሰራዊት ምክልኻል ሃገር ጌታቸው ረዳ ተዛሪብዎ ተባሂሉ ዝተለጠፈ ጽሑፍ ድሕርቲ ኣይተ ጌታቸው ረዳ ዘቕረቦ ቅሬታ እውን እንትኾነ ክሳብ እዛ ዜና እዚኣ ዝተዋደደትላ ሰዓት ዝኾነ ምስትኽኻል ከም ዘይተገበረሉ ንምርግጋጽ ተኻይለሎም ፕሬዚዳንት ሶማሊያ ድሕርና ጅቡቲ ዕዶት ናብ ኢትዮጵያ ኣትዩ ኣብ ውሽጢ ሓደ ሰሙን ዝገበሮ ሳልሳይ ናይ ወፃኢ ሃገራት ዕዶት ኮይነሎም ፕሬዚዳንት ሶማሊያ ሓሰን ሼክ መሐሙድ ወግዓዊ ናይ ስራሕ ዕዶት ንምክያድ ናብ ኢትዮጵያ ኣትየሎም እዚ ድማ መቃድሾ ኣብ ዞባ ቀርኒ ኣፍሪካ ዘለዋ ዲፕሎማስያዊ ንጥፈታት ኣብ ትሕይለሉ ዘላ እዋን ኣብ ውሽጢ ሓደ ሰሙን ዘይመልእ ግዜ ዝገበሮ ሳልሳይ ናይ ወፃኢ ዕዶት እዮም ካብ ቪላ ሶማሊያ ዝወፅእ ወግዓዊ መግለፂ ከም ዝሕብሮ ፕሬዚዳንት ሓሰን ሼክን ዝሰዓበ ልኡኽን ናብ ኣዲስ ኣበባ ኣብ ዝበፅሕሉ እዋን ድሙቕ ኣቀባብላ ገይርሎም ኣሎም እቲ ቤት ጽሕፈት ፕሬዚዳንት ከም ዝሓበሮ ዕላማ ናይ ዝዕዶት እዚ ኣብ መንጎ ሶማልያን ኢትዮጵያን ዘሎ ዲፕሎማስያዊ ዝምድናታት ንምሕያልን ስትራቴጂካዊ ምትሕግጋዝ ንምስፋሕን ኮይኑ ኣብቲ ዝካየድ ዘተታት ድማ ኣብ ዞባዊ ፀጥታ ምርግጋን ምሕላው ሓበራዊ ረብሓታት ክልቲአን ሃገራት ነትኩሮ ክገብር እዮም ፕሬዚዳንት ሓሰን ሼክ መሐሙድ ኣብ ጻንሒቱ ምስ ቀዳማይ ሚኒስትር ኣብይ ኣሕመድ ክዝቲ መደብ ከም ዘሎ ዝሓበረት መግለጺ ክልቲኦም መራሕቲ ኣብ ፀጥታ ቁጠባዊ ዕብየትን ሓፈሻዊ ጉዳያት ዞባ ቀርኒ ኣፍሪካን ዘሎ ክልታዊ ምትሕግጋዝ ንምዕባይ ክዝቱ ምዃኖም ተሓቢሮም እዚ ናብ ኢትዮጵያ ዝግበር ዘሎ ዕዶት ፕሬዚዳንት ሶማሊያ ናብ ጅቡቲ ድሕሪ ዘካየዱ ዕዶት ቀጥታ ዝሰዓበ እዩ ኣብ ጅቡቲ ኣብ ዝነበረሉ እዋን ኣብ መበል 49 ዓመት ጽምብል ናጽነት እቲ ሃገር ተረኺቡ ከምኡውን ምስ ፕሬዚዳንት እስማኤል ዑመር ግሌ ክልታዊ ዘተታት ኣካይዱ ነይሩ ቅድሚ ሒደት መዓልታት ሼክ ሓሰን ናብ ኬንያ ዘካየዶ ወግዓዊ ዕዶት ዛዚሙ ነይሩ ኣብኡ ድማ ምስ ፕሬዚዳንት ዊልያም ሩቶ ብምርኻብ ብዛዕባ ዞባዊ ፀጥታ ቁጠባዊ ምትሕግጋዝን ምጥንኻር ዝምድናታት ክልቲአን ጉራብቲ ሃገራትን ተማይጡ ነይሮም እዚ ተኸታታሊ ዲፕሎማስያዊ ምንቅስቓሳት እዚ ሶማሊያ ኣብ ዞባ ቀርኒ ኣፍሪካ ብሰንኪ ዝረኣዩ ዘለዉ ተለዋወጥቲ ብድሆታት ፀጥታ ጻዕርታት ቁጠባዊ ምትእስሳርን ቀጻሊ ፖለቲካዊ ምዕባለታትን ምስቶም ጸለውቲ ዞባውያን መሻርክታት ዘለዋ ዝምድናታት ንምጥንኻር እተካይዶ ዘሎ ሓድሽ ምንቅስቓስ ዘጉልህ ክብሉ ምስቲ ጉዳይ ቅርበት ዘለዎም ወገናት ግምታቶም ይገልጹ
ኢራንን ኦማንን ኣብ መጻብ ሆርሙዝ ዘትኮረ ፈላማይ ሓብራው ዘተካይደን ኢራንን ኦማንን ኣብ መጻብ ሆርሙዝ ዘትኮረ ፈላማይ ሓብራው ዘተኸም ዘካየዳ ማዕኸን ዜና አልጀዚራ ሓቢሮም እቲ ብናይ ሓባር ኮሚቴ ዝተኻይደ ዘተ ኣብቲ ሓደ ካብቶም ኣዝዮም ወሳኒ መስመራት ባሕሪ ዓለምና ዝኾነ መስመር ማይ ሓድሽ ስጉምቲ ንምዋሃድ ዝዓለመ ምዃኑ እቲ ምንጪ ኣመላኺቶሎም ምክትል ሚኒስተር ጉዳያት ወጻኢ ኢራን ካዛም ጋሪባባዲ እቲ ዘተ ኣብ ከተማ መስካት ዝተኻይደ ኮይኖም ኣብ መጻብ ሆርሙዝ ኣብ ጉዳያት ምጉዓዝ ጸጥታን ስሉጥ ወሓዚ መራኸብን ዝግበር ምትሕባር ንምሕያል ዘትኮረ ምንባር ገሊጾም እዚ ምዕባለ ኣብ ቀረባዋን ኣብቲ ዞባ ኣብ ልዕሊ ዝንቀሳቐሳ መራኽብ ባሕሪ ከምኡውን ኣብ ቀረብ ጸዓትን መስመራት ንግድን ዓለም ለኻዊ ስኽፍታታት ኣብ ዝሰዓበሉ እዋን እዩ ተራእዩ ዘሎ መጻብ ሆርሙዝ ንህግራዊ ጽዕነት ነዳዲ ኣገዳሲ መስመር ብምዃኑ ነቲ ወጥሪ ንምህዳእ ዝግበር ጻዕሪ ኣብ ዞባውን ዓለማውን ምንቅስቓስ ንግድን ዝፍጠር ጸቕጢ ምቅላል ከም ዝኾነ እውን ተራእየሎም سبسلطان تنهاجرات زاجد مول زرزر نايت زتاي جلوتون انتخونا ممسرات نايت حبراو كوميتي ركب نممحاشن ابتي استراتيجيكا قداس نزلوا مسمر ماي حرقاتات نمنكاين زوسد اونتاو سقومت جيركا زر مخاند تنتن تحبرم اذا خمز الله خوين جن لعلواي مرح ايران مجاتابا كاميني ابزوت مجلسي صغناتات فردي كتاتاتو انصار زخونه بلشونا زياده ترير سقومت خوسد كمونا على امريكان اسرائيلن هجراو حقاو كستات قتل توعم مجاتابا هيوت تنسسان شمنتن زبزحا هتصانات دقانوسيو زوسد متقعتا بمبعتا بيت تمرتي منابن أب لامردن تفصم متقعتات كمون قتلت العلاوي مرحي نبر على خمانة يزملكت مرمراتات كساعتهم تحتتنا بفرد زغربو كغتل كم زلو حبيرهم بتوسخت سقناتات بفرد كلو هزباو امنت كحيل بقعات مسرح بيت فردي كم محيشن بلشونان ممكا زقبر تعرتات كحيلن تلابي اللام مجاتبا دحرتا نبون كالوت أبالات سدرون زغتلت 28 لكاتي 2026 كسا حزي باكا ليترين زلو أمريكا تحدوش مرحي أبت متقعات بخبير كم استوقع عن كسا أبا حدقا كومعاتيو كم زولات قلت مدبرا زينا إيران كاب مجاتبا مخانم زقلتهم ملغتاتي زرقحاين بريزيدانت ماسود بشكيان حويسكا قلت بسلطان إيران اتلعلوي مرحي أبت بكونتات كم زلون مسون ساعتات كم زعلولون يم زقلتهم فجواتنا كبراتن بيت سب كل ميديا الساعات زحزنا محبريتات نتوم كتكتاتل ومزصنحكم يمسلون يرام نسنا مكتتالكم بمسغان نابز قصل بخالوت حبريتات سام راخب نمدلواتنا لايك شير نميديانا سبسكرايب بمغبار بيت سب كل ميديا خونم